ኣፍሪቃ ናጽነት ፕረስ ዘይተፈቅድ ኣህጉር። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ጥሪ 2017 እዩ። ካሜሮናዊ ጋዜጠኛ ማንቾ ፒክስፒ ካብ ዝነብረሉ ቦታ ናብ መሓየሩ ተወሲዱ። ወተሃደራት መንግስቲ ካሜሮን ነዚ ካብ ዓበይቲ ጋዜጠኛታት መደበር ሬድዮ ኣባክዋ ዝኾነ ጋዜጠኛ ሒዞሞ ድሕሪ ምኻዶም፣ ሕጽይቱን ውላዱን ካብ መንግስቲ ካሜሮን ዝኾነ ህላውነቱ ዝሕብር ሓበሬታ ከም ዘይረኸቡ ገሊጾም ነይሮም። ፒክስፒ ድሮ ነቲ ዝተወሰነሉ ናይ 17 ዓመት ማእሰርቲ ኣብ ያውንደ ኣብ ዝርከብ ኮንደንጊ ሰንትራል ዝተባህለ ቤት ማእሰርቲ 6 ዓመት የሕሊፉ ኣሎ። ዓለም ለኻዊ ሳልሳይ ማዕበል ዲሞክራሲ ብበኒን ኣቢሉ ኣብ ገማግም ኣፍሪቃ ኣብ 1990 ተቐላቒሉ። እዞም ኣብ 1991 ኣብ ናሚብያ ብዝተኣከቡ ኣፍሪቃውያን ጋዜጠኛታት ነጻን ብዙሕነታውን ፕረስ ክህሉ ዝጽውዕ ኣዋጅ ኣውጺኦም ነይሮም። ብመሰረት ፍሪደም ሃውስ ዝሓበሮ፣ ኣብ 1989 41 ካብ 48 ሃገራት ኣፍሪቃ ነጻ ሚድያ ኣይነበረንን። ኣምነስቲ ኢንተርናሽናል ኣብዚ ቀረባ እዋን ኣብ ዘውጽኦ ንናጽነት ፕረስ ዝምልከት መግለጺ፣ ኣብ ምብራቕን ደቡባውን ክፋል ኣፍሪቃ ኣብ ልዕሊ ጋዜጠኛታት ብዙሕ መጥቃዕትታትን ማእሰርትን ይወርድ ከም ዘሎ ይሕብር። ኣብ 2022 ብመንግስቲ ኢትዮጵያ 29 ጋዜጠኛታት ክእሰሩ ክኢሎም። ዲሞክራሲያዊት ሪፓብሊክ ኮንጎ ኣብ ዓለማዊ ተርታ ነጻ ፕረስ መበል 149 ካብ 180 ሃገራት እያ ትስራዕ። ኣብታ ሃገር ካብ ዘለዉ ጸለውቲ ጋዜጠኛታት ኣብ ዝሓለፈ ዓመት ጥራይ 124 ማእሰርቲ ከጋጥም እንከሎ፣ ሓደ ጋዜጠኛ ክመውትን 37 ድማ ማእሰርቲ ኣጋጢምዎም። 18 ካብኣቶም ኣብ ማእሰርቲ ከቢድ ኣካላዊ መጥቃዕቲ ገጢምዎም። 17 መደበራትን ኣካየድትን ድማ ካብ ስርሖም ደው ከብሉ ክግደዱ ክኢሎም። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ጆርጅ ጎንደወ ማላዊ ጋዜጠኛ እዩ። እዚ ጋዜጠኛ ብዛዕባ ብልሽውና ፖሊስ ናይታ ሃገር ዘቃልዕ ጽሑፍ ድሕሪ ምዝርግሑ፣ ብዘይ ክሲ ኣብ ማእሰርቲ ተዳጒኑ። ንሱ ብዘይ በደል ተረኪቡ ነጻ ድሕሪ ምውጽኡ እውን፣ ኣብ ትሕቲ ፍጹም ምጽንጻን ትካላት ስለያ ማላዊ ኣትዩ ምህላዉ ይሕበር። ኣብ ሩዋንዳ ጋዜጠኛታት ኣብ ትሕቲ ምክትታል ሰበ ስልጣን ስለያ እታ ሃገር ይንቀሳቐሱ። መብዛሕትኡ ግዜ ብሰንኪ ስርሖም ምክትታል፣ ምግፋዕ፣ ምፍርራሕን ምኽሳስን የጋጥሞም። ኣብ 2023 ድሕሪ ሞት ዓቢ ጋዜጠኛ እታ ሃገር ጆን ዊልያም ንትዋሊ፣ ኣምነስቲ ኢንተርናሽናልን ማሕበራትን ብተደጋጋሚ ብዛዕባኡ መብርሂ ክወሃቦም ሓቲቶም እዮም። ስድራ ጋዜጠኛ ሞት ውላዶም ዝፈለጡ፣ ድሕሪ ፖሊስ ንሓዉ ሬሳ ሓዉ ከለሊ ናብ ሆስፒታል ምውሳዶም እዩ። ፖሊስ ብሓደጋ ሞተር ሳይክል ከም ዝሞተ እዮም ኣብ መርመርኦም ኣስፊሮሞ። ቀታሊ ኣብ ዕጹው መጋባእያ ፍርዱ ከም ዝተቐበለ ክግለጽ እንከሎ፣ እቲ ሓደጋ ከጋጥም ከሎ ዝነበረ ጭብጥታት ይኹን ዝተፈጸመሉ ፍጻሜን ዝሕብር ኣሰር ግን ኣይነበረን። ካልእ ሩዋንዳዊ ጋዜጠኛ ቴዮንስተ ሲንጊማና ኣብ ማእሰርቲ ዝበሊ ዘሎ ጋዜጠኛ እዩ። እዚ ጋዜጠኛ ኣብ መንጎ ህዝቢ ዘይምርግጋእ ክፈጥር ይሰርሕ ኣሎ ብዝብል ክሲ ኣብ 2021 ኣብ መሓዩር ድሕሪ ምእታዉ ብዘይ ፍርዲ እዩ ተሓይሩ ዘሎ። ደቡብ ሱዳን ብተመሳሳሊ ክሲ ትሽዓተ ጋዜጠኛታት ኣብ 2022 ኣሲራ ትርከብ። ብመሰረት ኣብ 2022 ዝወጹ ጸብጻባት፣ ብዝሒ ጋዜጠኛታት ዝኣሰራ ሃገራት ብሓጺሩ እዘን ዝስዕባ እየን። ኢራን 62 እሱራት፣ ቻይና 43፣ ሚያንማር 42፣ ቱርኪ 40፣ ቤላሩስ 26፣ ግብጺ 21፣ ቬትናም 21፣ ሩስያ 19፣ ኤርትራ 16፣ ስዑድ ዓረብ ድማ 11 ቁጽሪ እሱራት ዘለወን ሃገራት ምዃነን ይግለጽ። ኣብ ነፍሲ ወከፍ ዓመት ዘጋጥም ምእሳር ጋዜጠኛታትን ጸሓፍትን ቁጽሮም ክውስኽ ይኽእል። ናብ ሃገርና ኤርትራ እንተመጺእና፣ ኣብ 2009 ብሂዩማን ራይትስ ዎችን ማእከል ሰላምን ሰብኣዊ መሰላትን ኦስሎን ዝተዘርግሑ ጸብጻባት ከም ዝሕብርዎ፣ ኩነታት ሃገርና ኤርትራ ኣብ ዓለም ካብ ዘለዉ ዓፈናታት ምስተን ቀዳሞት ሃገራት ኮይና ኣላ። ብተወሳኺ ኣብ 2019 ዝተኻየደ መጽናዕትታት፣ ሃገርና ኤርትራ ብናጽነት ፕረስ ካብ 180 ሃገራት ኣብ መበል 178 ተሰሪዓ ነይራ። ኤርትራ ካብተን ሰለስተ ዝኸፍአ ናጽነት ፕረስ ዘለወን ሃገራት እያ። ኣብ 2001 መንግስቲ ንኹሉ ብሕታዊ ሚድያ እታ ሃገር ክዕጾ ክእዝዝ ከሎ፣ 10 ጋዜጠኛታትን ኣሰናዳእትን ድማ ተኣሲሮም። እዞም ጋዜጠኛታት ብዘይ ዝኾነ ገበን ይኹን ክሲ ብዘይ ፍርዲ እዮም ተዳጒኖም። ኣብ ሃገርና ዘጋጠም ምእሳርን ምጭቋንን ጋዜጠኛታትን ጸሓፍትን ብዝለዓለ ቁጽሪ እዩ ዝውስኽ ዘሎ። ኣብዚ ሎሚ እዋን ብደረጃ ዓለም ኤርትራ ኣብ ምሕላው ናጽነት ውልቀ ሰብን ናጽነት ፕረስን ዝደኸመ ኣፈጻጽማ ዘለዋ ሃገር ተባሂላ ትምደብ። ሎሚ ኣብ ኤርትራ ነጻ ሲቪላዊ ማሕበራት፣ ነጻ መራኸቢ ብዙሃንን ናይ ሰብኣዊ መሰላት ማሕበራትን የለዋን። እቶም ኣብ ማእሰርቲ ዝርከቡ ጋዜጠኛታት ይኹኑ ጸሓፍቲ ድማ ኣብ ትሕቲ ጽዑቕ ምክትታልን ምፍርራሕን ይርከቡ። ገለ ካብዚኦም በቲ ዝወረዶም ከቢድ ማህረምቲ ተሳቕዮም ክሞቱ እንከለዉ፣ መዓልታዊ ግፍዒ መሪርዎም ባዕሎም ነብሶም ዘጥፍኡ እውን ኣይተሳእኑን። ካብዚ ግፍዒ ንምምላጥ ብዙሓት ኤርትራውያን ካብ ሃገሮም ክሃድሙ ይግደዱ። እቶም ካብ ሃገር ክሃድሙ ዝፍትኑ እንተተረኺቦም፣ ብኽፉእ ይሳቐዩን ንሞት ይቃልዑን። ብሓፈሻ ኤርትራ ምስተን ዝኸፍአ ናጽነት ፕረስ ዘለወን ሃገራት እያ ትስራዕ። ተሓጢኣተይ። ነዛ ነብሰይ ከም ሎሚ ጸላእክዋን። ንወነይ፣ ንሕልናይ፣ ንስምዒታተይ ከምዚ ናይ ሕጂ ክዒበዮ ኣይፈልጥን። ንብርዓይ ክጸርፍ መሬት ዓሪብኒ። ኣጻብዕተይ ዘይሰርሓ እንተዝኾና ምሓሸን። ኣእጋረይ ዘይከዳ ክኾና ነይርወን ኢለ። ሓቀየ ድማ። ስለ ኣብ ሊብያ ዝጠፍኡ ኣሕዋተይ፣ ስለ ኣብ ኲናት ዝባኸኑ መዛኖይ፣ ስለቶም ኣብ ሸላታት ቤት ማእሰርቲ ዕድሚኦም ዝኸሰሩ፣ ደቆም ከይረኣዩ እርጋን ወዲ ወዶም ዘርከቦም ፖለቲካውያን እሱራት ሃገረይ፣ ስለቶም ተስፋይ ስኢኖም ገዛእ ርእሶም ብላችን ኣንሶላን ዘጥፍእዋ፣ ስለ ናይ ሓሳብ ናጽነት ክህልወኒ፣ ድላየይ ንኽብል ክምህሩኒ ድላዮም ስለ ዝበሉ ዝተኣስሩ ጸሓፍትን ደረስትን ዜጋታት ዓደይ፣ ስሊኦም ገለ ስለ ዘይበልኩ ኣበሳይ ቅጅል ቅጅል እናበለ ይሓናኹለኒ ኣሎ። ስለ ቃንዝኦም ዘይምጽሓፈይ ሓጢኣተይ ጎሊሑ ይረኣየኒ ኣሎ። ስንፍናይ ምድቃስ ከሊኡኒ። ኣብ ሓደ ዓንኬል ናይ ፍቕሪ ሸንኮለል ይብል ምህላወይ፣ ንፍቕሪ ክሰብኽ ስለ ዝደለኹ ድዩ ዋላስ ንኣምሰሉነት እዩ ኢለያ ንነብሰይ። ብርግጽ ኣምሰሉነት እዩ ዝናተይ ፍቕሪ። ብርግጽ ንይምሰል ኢለ ሓሳብ ኣንበብቲ ዝሰርቕ ዘለኹ። ህዝቢ እንታይ ይደሊ እምበር እንታይ የድልዮ ኢለ ዶ ጽሒፈ እፈልጥ እየ? ኣነ ውርደተኛ። ንፍቕሪ ማዕረ ክንድዚ ኣቃሊለዮ ኣለኹ? ኣምላኽ ፍቕሪ ኣይሓዘለይ እምበር፣ ስለቶም ንእምነቶም ክብሉ ኣብ ቤት ማእሰርቲ ዝሓቐቑ በጃይ ሓሊፎም ስለይ ዝጽልዩ ኣቦታተይ ኣዴታተይ ገለ ክብል ዘይምኽኣለይ ምዉት ኮይነ ምህላወይ ክፈልጥ ኣለኒ። ኣነ ጃጃዊ። ንሳቶም እኮ ንህይወቶም ዘይበቐቑላ ኣነ ግዜ በቒቐሎም። እንታይ ዓይነት ፍኹሰት እዩ እዚ? ከም ከምዚ ናተይ ሕምቀት ኣብ ዓለም ደሊኻ ኣይርከብን። ከምዚ ውርደት የለን። እዚ ንስሓ የብሉ ቆነና፣ ብዝገበርክዎ ሓጢኣት ክቕጻዕ ኣለኒ። ክሳብ ዝመሃር፣ ክሳብ ዝበራበር፣ ሓመደይ ነጊፈ ካብ ዘለኽዎ ሕምቀት ክሳብ ዝለዓል ኣእዳወይ ክእሰር። ኣዒንተይ ብጨው ክሕጸባ ኣለወን። ድላየይ እንተልዒሉ፣ ተነቒሉ ኣኻውሕ ዝፍንቅል፣ ኣህዛብ ዘለዓዕል ሓሳብ ከመንጩ ዝኽእል ሓሳበይ ክሳብ ንህዝበይ ዝራይ ዝኾኖ። ሓይለይ ንኻልኦት ክወሃብ ኣለዎ። ንዓቕመይ ዘይከምዚ ኸማይ ደፋራት ሓለይቲ ህዝቢ ክሰርሑሉ ኣለዎም። በቃ ይሞቓሕ። እቶም ተኣሲሮም ዘለዉ ድማ ይፈትሑ። ቦታ ክቕይሮም ክማጎት ኣለኒ። እንተ ዘይጸሓፍኩ ኣብ ክንድኦም ምእሳረይ ምሟተይ ጽድቂ እዩ ንዓይ። ርእሰይ ክሰርሓሉ እንተ ዘይክኢለ ንኻልኦት ይወሃብ። ናብ ክሰርሕሉ ዝኽእሉ ደረስቲ ይሸየጥ። ዝርካቡ ሕልመይ ካልኦት ይሕለምዎ፣ ካልኦት ይዕየይሉ። እንተ ሕሽንስ ሕልሚ ዘይብለይ ክተርፍ ክፈርዳ እየ ንነብሰይ። እንታይ ክትከውን ባዕላ ትፈልጥ። ህዝቢ ባዕሉ ፈልጥ ዝበልኩሉ እዋናት ኣይወሓደን። ኣብ ትኽክል እዋን ነብሰይ ፈሊጠ ኣለኹ። ሕጂ ኣነ ባዕለይ ይፈልጥ። ብሜሮን ሃብተማርያም።